بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ ተኸታተልቲ መደብ እስላማዊ ሕቶን መልስን፣ ኣብ ዝሃለኹሞ ሰላምን ራህዋን ጥዕናን ክህልወኩም እንዳተመነኹ፣ ኢንሻኣላህ ኼር ዘለዎ ረመዳን ረቢ ስብሓን ወተዓላ ዕምርን ክእለትን ዓፍያን ሂቡ ካብቲኦም ጸወምትን ቅያም ዝገብሩን ሰሪሕና ረቢ ስብሓን ወተዓላ ዝቕበለልና ካብኦም ይግበረና። ምስዚ ግዜ እዚ ዝኸይድ ሕቶ እንታይ ዝብል ሕቶ መጺና ኣሎ ሎሚ? ኣብ ሻዕባን ክንርኢ ከለና መብዛሕትኡ ግዜ ሰባት ዓፉ በለኒ፣ ሳምሓኒ እንዳተባሃለ ብቴሌፎን ይኹን ብረሳኢል ይኹን ኣብዚ ሶሻል ሚድያ ዝረአይን ከም ባህሊ ዝተወሰደን ሓደ ነገር እዩ እሞ፣ ኣብ እስልምና ከመይ እዩ እዚ? ብስሚላህ፣ ሱብሓነላህ፣ ሓዲስ ነቢ ዓለይሂ ሰላቱ ወሰላም እንታይ ይብሉ? في صحيح البخاري من حديث أبي هريرة رضي الله عنه قال عليه الصلاة والسلام: من كانت عنده مظلمة لأخيه من عرضه أو من شيء فليتحلله منه اليوم قبل أن لا يكون دينارا ولا درهما. ነቢ ዓለይሂ ሰላቱ ወሰላም ከመይ ናይ ነቢ ዓለይሂ ሰላቱ ወሰላም ትምህርቲ ኣብ ህይወትና ተንገብሮ ነርና፣ ወላሂ ክንደይ ኼር ምረኸብና ነርና፣ ክንደይ ኣላህ ስብሓን ወተዓላ ምፈትወና ነይሩ። እንታይ ይብሉና ኣለዉ ነቢ ዓለይሂ ሰላቱ ወሰላም? ሓደ ሰብሲ ኢሎም፣ እንተ ደኣ ንሓደ ሓዉ ዘሊምዎ፣ እንተ ደኣ ንሓደ ሓዉ ጸሪፍዎ፣ እንተ ተባኢስዎ፣ እንተ ተጻሊኦም፣ እንተ ገንዘብ ወሲድሉ፣ እንተ ደይ መሬቱ መሬተይ ኢሉ ወሲድሉ፣ የውመል ቅያማ ከይከደ እንከሎ፣ ከይሓለፈ እንከሎ፣ ኣብዚ ዱንያ እዚ እቲ ዝወሰደ ንብረት እንተ ደኣ ኮይኑ ይምለሰሉ፣ ገንዘቡ እንተ ደኣ ኮይኑ ይምለሰሉ፣ ጸርፊ እንተ ደኣ ኮይኑ እቲ ጸርፊ ሳምሓኒ ይበሎ፣ ተባኢሶም እንተ ደኣ ኮይኖም ሳምሓኒ ይበሎ። ጽባሕ የውመል ቅያማ እንታይ እዩ? ገንዘብ ኣይጠቅምን እዩ፣ ወይ ከዓ ሶሪ ምባል ኣይጠቅምን እዩ። የውመል ቅያማ ኣብዚኣ ዱንያ እዚኣ ከየጻፈፍና እንተ ደኣ ድሕር ደይከድና፣ ሙሳምሓ ከይወሰድና እንተ ደኣ ደይከድና፣ እቲ ንብረት ዝወሰድናሉ ናይ ሓውና ዝዘለምናዮ እንተ ደኣ ደይመለስና፣ የውመል ቅያማ እቲ ዲል ዝኸውን ሓሰናት ወሰይኣት እዩ። ነቲ ዝዘለምካዮ ሰብ ወይ ካብቲ ናትካ ኣጅሪ ጎዲሉ ናብኡ ይኸይድ፣ ወይ ከዓ እንተ ደኣ ኣጅርኻ ናትካ ከዓ ተወዲኡ፣ እቲ ናትካ ናቱ ወንጀል ናይቲ ዝዘለምካዮ እንታይ ካብኡ ጎዲሉ ናባኻ ተጻዒንካ ኢኻ ትኸይድ። ስለዚ እዚ ሓዲስ እዚ የፍርሕ እዩ። ስለዚ መዓስ እዩ ሸዋል ኣነ ዝዘለምክዎ ንሓወይ ስጋብ ሻዕባን ይጽበይ? هل يعقل? መን ይፈልጥ ኣነ ሻዕባን ክበጽሕን ከይበጽሕን? መን እዩ ከነጊሩኒ it's okay ዝበለኒ? ተጻሊእና፣ ሰላም ከይተባሃልና፣ ቅርሕንቲ ጌርና ብልብና፣ ሸዋል ይኹን ቅድሚኡ፣ ወላ ዝሓለፈ ወርሒ ይኹን፣ ኣብ ረጀብ ይኹን፣ ወላ ኣብ ረቢዕ ይኹን፣ ሽዑ ተባኢስካ ኣቢልካሲ ስጋብ ሻዕባን ትጽበይ። ኣብ ሻዕባን ምስ በጻሕካ ሳምሓኒ። ዌል፣ እቲ ሳምሓኒ፣ ሳምሓኒ ንዝኾነ ሰብ ኣይኮንካን ሳምሓኒ ትብሎ። ስኻ ሳምሓኒ ክትብል እንተ ደኣ ኮንካ፣ ካብ ክልተ ነገር፣ ወይ ክልተ ነገር ዝገበርካ ኢኻ፣ ወይ ካብ ክልቲኡ ሓደ እዩ ዝገበርካ ኢኻ። ወይ ንብረቱ ዝወሰድካሉ ብዘይ ሓቂ ዘሊምካዮ ዘለኻ፣ ወይ ከዓኒ ጽልኢ ኣለካ፣ ሓሚኻዮ ክትኸውን ትኽእል፣ ተጻሪፍካዮ ክትኸውን ትኽእል፣ ፋሚሊ ንፋሚሊ ተባኢስኩም ክትኾኑ ትኽእሉ፣ ወይ ንሰበይቱ ጸሪፍካ ትኸውን፣ ወይ ሰበይቱ ንሰበይትኻ ጸሪፋትልካ ትኸውን። ኢን ጀነራሊ ሽግር ኣለካ። ነዚ ሽግር እዚ ከተቃልሎ ክትኽእል ኣለካ። ሶሉሽን ክትገብረሉ ክትኽእል ኣለካ። መዓስ? ሻዕባን ክትጽበ ኢኻ? هذا قول يا جماعة፣ እዚ ነገር እዚ ክዕረይ ዘለዎ እዩ። መዓስ እዩ? ቅድሚ የውመል ቅያማ ምኻድካ። እሞ መን እዩ ደኣ ጋራንቲ ሂቡካ ስጋብ ሻዕባን ክትጽበይ? ኣብ ካልእ ሓዲስ ነቢ ዓለይሂ ሰላቱ ወሰላም፣ تعرض الأعمال في صحيح مسلم يوم الاثنين والخميس። ነቢ ዓለይሂ ሰላቱ ወሰላም ሰሒሕ ሙስሊም እንታይ ኢሎም? ሰሙናዊ ሶኒን ሓሙስን ሲ ኣላህ ስብሓነሁ ወተዓላ እቲ ኣዕማል ናትና እንታይ ይኸውን? ሪፖርት ይበጽሖ፣ ይሪኦ። وهو أعلم ኣላህ ስብሓነሁ ወተዓላ። فيغفر لكل امرئ፣ ንኹሉ ደቂ ሰባት እቲኦም ሙእሚኒን ማለት እዩ፣ እንታይ ይገብረሎም? ይቕፍረሎም። إلا المشرك ونعوذ بالله፣ ብጀካ ሽርክ ዝገበረ፣ ካብ ረቢ ወጻኢ ዱዓ ዝገበረ፣ ንቀብሪ ኸይዱ ተወከሉኒ ተሓደሩኒ ዝበለ፣ ንቀብሪ ኸይዱ ቆልዓ ደልየ ኣለኹ ሃቡኒ ዝበለ፣ ነቲኦም ኣውልያ ናይ ረቢ ስብሓነሁ ወተዓላ ስራሕ ዝለመነ፣ ማይ ሃቡና፣ ውላድ ሃቡና፣ ርዝቂ ሃቡና ዝበለ፣ إلى آخره ሽርክ ዝገበረ ونعوذ بالله፣ እዚ እንታይ እዩ? ረቢ ስብሓነሁ ወተዓላ ኣይቅበለሉን እዩ። ካልኣይ፣ رجلان፣ ክልተ ሰባት شحناء ዘለዎም፣ ዝተጻልኡ፣ ዝተባኣሱ፣ ኣብ ልቦም ቅርሕንቲ ዘለዎም፣ እዚኦም ከኒ፣ እዚኦም ኣይቕፈረሎምን እዩ። ወቲ ናቶም ኣዕማል ከኣኒ፣ ኣምዳ ረቢ ከኣኒ ኣይቅበሎን እዩ። ስጋብ انظروا حتى يصطلحا፣ ስጋብ ዝዕረቑ ተጸበይዎም ይብል ኣላህ ስብሓነሁ ወተዓላ። ሸዋል ዝተባእሰ ሰብ ስጋብ ሻዕባን ይጽበይ? እሞ እቲ ናትካ ኣዕማል ስጋብ ሻዕባን ኣይተቐበለሉን ኣላህ ስብሓነሁ ወተዓላ፣ ኣይተቐበለልካን ኣሎ ማለት እዩ። ስለዚ ክኸውን ዝግብኦ ነገር እንታይ እዩ? እቲ ሞት ከይመጸ እንከሎ፣ ወቲ ናይ ሰሙን ኣዕማል ናትና ኣብ እንዳ ረቢ ስብሓነሁ ወተዓላ ተቐባልነት ክረኽበልና፣ ረቢ ስብሓነሁ ወተዓላ ክቕበለልና፣ ረቢ ስብሓነሁ ወተዓላ ክፈትወና፣ እቲ ዘለምናዮ ሰብ ራይት ኣወይ እንተ ደኣ ባእሱ ኮይኑ ቀልጢፍና ኸይድና። ሱብሓነላህ። እቲ ዝበለጸ ሰብ ኢሎም ነቢ ዓለይሂ ሰላቱ ወሰላም፣ መጀመርያ ተባኢሶም ዝነበረ መጀመርያ ከይዱ ሰላም ዝብሎ እዩ፣ ሶሪ ዝብሎ እዩ። ሓሪቐ ነይረ እንታ መሓመድ ሓወይ፣ ኣይተሓዘለይ። እንታይ እዩ እቲ ክብርያ ናትካ ኣብ መሬትካ ግበራ። ንምንታይ ኣኼራ ይሓይሽ፣ ኣኼራ ይዓቢ። ሶሪ በል። መዓስ? ሻዕባን ኣይትጸበይ። ሽዑ ካብ ሰለስተ መዓልቲ ንላዕሊ ክኸይድ የብሉን እቲ ጽልኢ ኣብ መንጎና ዘሎ፣ ቅርሕንቲ ኣብ መንጎና ዘሎ። ሰለስተ መዓልቲ። ሶ ንምንታይ ደኣ ኢና ሻዕባን ክመጽእ ከሎ ሳምሓኒ፣ ሳምሓኒ፣ ዓፉ በሉኒ፣ ዓፉ በሉኒ? ስለዚ እዚ ጉዳይ እዚ እንሻኣላህ እንተ ደኣ መዝለማ ኣለና ኮይኑ፣ እንተ ደኣ ናይ ኣሕዋትና ገንዘብ ወሲድና ኣለና፣ ሽዑ ኣኼራ ከይከድና እንከለና ክንመልሶ ክንክእል ኣለና ናብቲ ሳሕብ ናቱ ዋንኡ። እንተ ደኣ ጽልኢ ኣለና፣ ከይድና ሶሪ ተባሂልና እቲ ጽልእና ነተዓራርዮ ብቅኑዕ ልቢ፣ እቲ ውሽጥና ዘሎ። ሱብሓነላህ፣ ያ ኣኺ ሻዕባን ትጽበይ? ነቢ ዓለይሂ ሰላቱ ወሰላም ሲ ኣብ መስጊድ እንከለዉ ሲ፣ رجل يدخل في هذا الباب رجل من أهل الجنة። ክኣቱ ኢሎም ሓደ ሰብ ኣብዚ مبشر بالجنة፣ ነቢ ዓለይሂ ሰላቱ ወሰላም ናይ ጀና ሰብ ኢሎም። ሓደ ሰሓቢ أظن ኢብን ዑመር፣ ያ ኣኺ፣ ክሪኦ እየ ሰብኣይ እዚ እንታይ እዩ ዝሰርሕ ኢሎም፣ ሰለስተ ግዜ መጺኡ፣ ሰለስተ ግዜ شهد له ነቢ ዓለይሂ ሰላቱ ወሰላም بالجنة፣ እዚ ሰብኣይ እዚ። الشاهد እንታይ እዩ? መጨረሻ ከይዱ፣ ያኒ፣ ሎንግ ስቶሪ፣ ኢብን ዑመር أظن ካብ ኣቦይ ተባኢሰ ኣለኹ፣ ምሳኻ ክሓድር እየ ኢልዎም። ከይዶም፣ ያኒ፣ እቲ ዝገብሮ ወላ ሓንቲ ነገር ዝያዳ ኣይረኣየሎምን እዚ ሰሓቢ እዚ ኢሎም፣ ኣነ ካልእ ኣይኮነን፣ ግን ነቢ ሰለላሁ ዐለይሂ ወሰለም ከምዚ ክብሉ ሰሚዐ። እንታይ ትገብሮ ነገር ኣለካ? ኢልዎ፣ ኣነ ክድቅስ እንከለኹ ሳሚሐ እየ ዝድቅስ። መዓልታዊ ያ ጀማዓ። ስለዚ እቲ ዓመት መጺኡ ሳምሓኒ፣ ሳምሓኒ፣ እዚ ካብቶም ናይ ሰለፍ፣ ካብቲ ናይ ነቢ ዓለይሂ ሰላቱ ወሰላም ኣስተምህሮ፣ ካብቲ ሓቅነት ዝረሓቐ ስለ ዝኾነ፣ እቲ ዝተባኣስናዮ ሰብ ሽዑ ንሽዑ ክንተዓረቕን፣ እቲ ሰሙናዊ ኣዕማል ናትና ፍሪዝ ከይኮነ እንከሎ፣ ፖዝ ከይኮነ እንከሎ፣ ነንቀሳቕሶ። ብምንታይ ኢና ነንቀሳቕሶ? ነቲ ዝዘለምናዮ ሰብ ከይድና እንታይ? እንተ ደኣ ሓቂ ወሲድናሉ፣ ሓቁ ንምለሰሉ። እንተ ደኣ ጸሪፍናዮ፣ ሳምሓኒ ንበሎ። ሓሚናዮ እንተኾንና፣ እንተ ደኣ እቲ ዝሓመናዮ ከይድና፣ ከምዚ ኢለካ ኢልካ፣ እንተ ደኣ ዝገደደ ደምፅእ ኮይኑ፣ ኢንሻኣላህ ኣብ ፅቡቕ ዘክሮ። እከለ እኮ ማሻኣላህ ዝሓለፈ ሰሙን ሕማቕ ዝክሮ ነርካ፣ ሕጂ ግን ብፅቡቕ ዘክሮ። ማሻኣላህ ጠባይ እኮ ክፅበቕ ጥዑም እኮ እዩ፣ ከምኡ እኮ የለን ኢልካ እቲ ሕማቕካ ብፅቡቕ ገልብጦ፣ ቀይሮ። ድሓር ወይ እስትቕፋር ግበረሉ። ብንያ ናቱ ከዓ እንታይ ግበር? ሰደቃ ኣውፅኣሉ። ኣማ ኦል ወይ ዳውን ዓመት ሙሉእ ሰላም ከይተባሃሃልና፣ ዓመት ሙሉእ ቅርሕንቲ ጌርና፣ ሻዕባን ክመፅእ እንከሎ ሳምሓኒ ሳምሓኒ ክትብል፣ እዚ ኢንሻኣላህ ካብ ዲንን ሓቅነትን ዝረሓቐ ስለ ዝኾነ፣ እቲኦም ፅልኢ ዘለና፣ እቲኦም መዝለማ ዘለና፣ ሽዑኡ ግዜ ከይነውሐ እንከሎ ኣኣብ ቦትኡ ሂብና ካብዚ ዱንያ እዚ ተወፃና፣ የውመል ቅያማ ፅፉፋት ፅሩያት ኬንና፣ ናይ ሰብ ከይወሰድና ወናይ ሰብ ከይዘለምና እንተኸይድና፣ ኣላህ ስብሓን ወተዓላ ይርሕመና፣ ኣብቲ ንፈትዎ ቦታ ጀና ንበፅሕ፣ ካብቲ ንፈርሖ ከዓኒ ካብ ሓዊ ጀሃነም ንርሕቕ። أسأل الله سبحانه وتعالى أن يوفقنا لما يحب ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. والسلام عليكم ورحمة الله وبركاته.